ኣብ ሚኒስትሪ መጓዓዝያን መራኸቢታትን ሓላፊ ፕሮጀክት ባቡር ምድሪ ገዲም ተጋዳላይ ኣማኑኤል ገብረስላሴ ወዲ ድንግል ብዝሓደር ሕማም ኣብ ሆስፒታል ሓይል ኣየር ክሕከም ድሕሪ ምጽናሕ ሎሚ 28 ጉንበት ወጋሕታ ኣብ መበል 59 ዓመት ዕድሚኡ ተሰዊዩ ኣብ ወርሒ ጥሪ 1975 ናብ መሳርዕ ተጋድሎ ሓርነት ኤርትራ ዝተሰለፈ ገዲም ተጋዳላይ ኣማኑኤል ገብረስላሴ ካብ ወርሒ ሕዳር 1977 ናብ መሳርዕ ህዝባዊ ግንባር ሓርነት ኤርትራ ተጸንቢሩ ኣብ ተዋጋእ ሰራዊትን ክፍልታት ውድብን ብዝተፈላለየ ጽሕፈታት ንህዝብን ሃገርን ከገልግል ድሕሪ ምጽናሕ ካብ 1997 ክላብ ዕለተ መስዋዕቱ ከም ሓላፊ ፕሮጀክት ባቡር ምድሪ ኤርትራ ኮይኑ ኣብ ትንሳኤ ባቡር ምድሪ ኤርትራ ብተወፋይነት ዝሰርሐ ሓርበኛ እዩ። ስነ ስርዓት ቀብሩ ጽባሕ 29 ጉንበት ፍርቂ መዓልቲ ኣብ መቃብር ሓርበኛታት ኣስመራ ክፍጸም እዩ። ስው ኣማኑኤል ገብረስላሴ በዓል ሓዳርን ኣቦ ሰለስተ ውሉድን እዩ። ሚኒስትሪ መጓዓዝያን መራኸቢታትን ብመስዋዕቲ ገዲም ተጋዳላይ ኣማኑኤል ገብረስላሴ ዝተሰምዖ መሪር ሓዘን እናገለጸ ንስድራ ቤቱን ፈተውቱን ጽንዓት ይሃብኩም ይብል።